ساعات شعات خوين اللو كاب استوديو زينا ايري تي في سلامتنا يبصحكم تعذبتنا كما يتمسيو نلوم ربع 10 شوعات مغابي استدالوي هاغراون اهغراون زينا حيزلكم قريبه زلخو سامسون هايله قندي نطبتا زينا لومي اب موشب ماكلات بستغبره مرمراتات 16 زيغاتات بكورونا فيروس ملكافم ترغاغيصو بيت مسجد من محدار زوا ماكل اب مدلاو مصنعتاو صحفات زمسجل ابركوتا يغبرالهم مدبرت عنا باقلا اغلغلوت كتابتا بمصباح وصيتاو سرح تعمم الله بريزيدنت تونيزيا اب ليبيا ناي كلتا معالتات ناي سرح مبصاح يفصمالهم امريكا بدعلي توسخت 10 تخلت سبمز تشاينا اقدات نعام اب نيجر مستخايده متقعت بوحدو 58 سلاماويان سبات تقاتلوا حبريتا كاب منيستر طعنام لومي 10 شوعات مغابيتا بموشب ماكلات زوباتات ماكلن غاش باركان بستغبري ناي لابراتور مرمراتات 16 زيغاتات بكورونا فيروس ملكافم ترغاغيصوم كابزيوم 11 اب اسمرا زوا ماكل 5 اب زوا غاش باركا مالت 3 اب محجر كلته دما اب اديبارا توشيبم صنحيوم از خمزيلن كله اب هوسبيتالات زوا ماكل تعاقيبم كنكن كغبرلهم صنحو 39 زيغاتات حاويم ننا بيتهم تفانيم بز مسرت على لا قصري بكورونا فيروس استلخ زيغاتات كساب لومي 3078 بصيحلهم 2770 كابزيوم حاويم استفانو شوعته بموت استفليو 301 دما غنا اب هوسبيتالات تعاقيبهم زركبيم منيستر طعنا 10 شوعات مغابيت 2021 اب استفلاليا هاغرات زنبرو زيغاتات ببودا بيتاتهم بزوسدو تبغسوتات استات $300,000 امريكا نهاغراو محبر حربنياتات سنكولان كوينات ايرتراوبيم نستدالو زيناو صبصاب يوناس ابراهام كوربويوم ኣብ መላእ ዓለም ዝርከቡ ቅዱሳት ኤርትራውያን በመገዲ ጉጅለ ፓልቶክ ኢፒኤልኤፍ ህግደፍ ቪዥን ሩም ብዘካየድዎ ጎስጓሳት ዝተኣከበ $261,158 ኣሜሪካ ማለት ኣስታት 4 ሚልዮን ናቕፋ ኣብ ሕሳብ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣታዊ ገይሮም ኣለዉ እዞም ሃገራውነት ጥራይ ዝጠመሮም ብኣካል ዘይፋለጡ ወገናት ቅድሚ ሕጂ እውን ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ከምኡውን ንደቂ ስዋኣትን ካልእ ሃገራዊ መደባትን ተመሳሳሊ ወፍያታት ክገብሩ ምጽንሖም ዝዝከር እዩ እዚ ከምዚ ኢሉ እንከሎ ንኡስ ጨናፍር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ጀርመን ካብ ተጸባይነት ናብ ኣፍራይነት ብዝብል ቴማ ብምኽንያት ሃገራዊ መዓልቲ ስንኩላን 2020 ካብ ዘካየዶ ንጥፈታት ዝተረኽበ 25,000 ዩሮ ንመደባት ምጥያስ ሓርበኛታት ስንኩላን ደቂ ኣንስትዮ ክውዕል ኣበርኪተን ኣለዋ ብዘይካዚ ኣብ ከተማታት ቶሮንቶን ካልጋርን ካናዳ ዝቕመጡ ቅዱሳት ኤርትራውያን ብደረጃ ተሓባበርቲ ኣባላት ተወዲቦም $3,600 ካናዳ ከም ዝወፈዩ እቲ ካብ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ዝተረኽበ ሓበሬታ የነጽር ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ነቶም ዜጋታትን ሃገራዊ ውዳቤታትን ስለቲ ኣበርክቶም ምስጋና ድሕሪ ምቕራብ ነዚ ሰናይ ተግባር ካልኦት ወገናት እውን ክስዕብዎ ተላቢዩ ኣብ ሃገርና ነዊሕ ዓመታት ዝገበረ ሰነዳት ተዓቂብሉ ካብ ዝርከብ ቦታታት ሓደ ቤት መስገብ ምምሕዳር ዞባ ማእከል እዮም ኣብቲ ቤት መስገብ ታሪክ ጠቀስ ከምኡን ውልቃውን ማሕበራውን ዝምልከት ኣገደስቲ ሰነዳት ይርከብ ስለዝኾነ ድማ ኣብ ምርምርን ምድላው መጽናዕታዊ ጽሑፋትን ንዝነጥፉ ከም ወከሲ የገልግላሎም ወኪል የሪና ናዚረት በይን ንዘዳለወ ተጸብጻብ ኤደን ገብረስላሴ ከተቀርበያ ኣብ ምምሕዳር ዞባ ማእከል ዝርከብ ቤት መዝገብ ንልዕሊ 100 ዓመት ዓቂብዎ ዘሎ ሰነዳት ኣብ ምርምርን ምድላው መጽናዕታዊ ጽሑፋትን ንዝነጥፉ ዓባ ኣስተዋጽኦ ይገብር ኣሎ ሓላፊት ኣሃዱ ኣቶ መሓሪ ኣርኣያ ንኤሪና ብዝሃቦ ሓበሬታ ካብ መግዛእቲ ጥልያን ጀሚሩ ዝተዓቀበ ክሳብ ናይ 110 ዓመታት ዕድመ ዘለዎ ዝተፈላለየ ሰነዳት ብጽፈት ተታሒዙ ከም ዘሎ ገሊጹ ዳርጋ 110 ዓመት ዘዕድሚዩ ኣለና ማለት መዛግብቲ ወላ ምምሕዳራ ወረቃቕቲ እቲ ሰነዳት ኣብ ምምሕዳራዊ መዳያት ዝተኮረ ወረቃቕቲ ሲቪላዊ ኣዋጃት
ካርታታት ከምኡውን ንሲቪላውን ወተሃደራውን ኩነታት ዝምልከት ጽሑፋትን ጋዜጣታትን ከም ዘጠቃልል ዝሓበረ አቶ መሐሪ ተማሃሮ ኮሌጃት ሰራሕተኛታት ዝተፈላለዩ ትካላት መንግስትን ውልቀ ሰባትን ኣብ ምድላው መጽናዕታዊ ጽሑፋት ከም መወከሲ ከም ዝጥቀምሉ አብርሂው አባላት አሃዱ ኣብ ዝሃብዎ ርእይቶ ብዝተማህርዎ ዓውዲ ሰርሑ በምህላዎም ነቲ ሰነዳት ካብ ጠልም ብርሃንን ፀሓይን ቀጻሊ ምክትታል ከም ዝገብሩሉን ከይበላሾ ብግቡእ ከም ዝዕቅብዎን ብምሕባር ሰነዳት ሕሉፍ መምሕዳራት ክውከስ ንዝደሊ ሰብ እቲ አገልግሎት ክፉት ምዃኑ ገሊጾም መዝገብ ክንብሎ ከለና ሕጂ ቶም ሰነዳት ማለት እዮም ሶምት ሰነዳት ከዓ ታሪኻውያን ክኾኑ ይኽእሉ ውልቃዊ ሰነዳት ክኾኑ ይኽእሉ ናይ ማሕበራት ናይ ኦርጋናይዜሽን ክኾኑ ይኽእሉ ኣድለይቲ ተባሂሎም ንዕቅቦም አርካይቭ معقب ማለት ታሪኽ ካብ معقب ማለት ይኻል አይኮነን ስለዚህ ኢና ኩሉ ግዜ ቀጻሊ ኣብ ግዜኦም ክጠፍእ ካሰ ዘይብሉ ወጪውን ኣብ ግቡእ ግዜ ክምለስ ዘሎ ዝኾነ ሪሰርች ክገብር ዝደሊ ሰብ ኣባና ኢሉ ከዝበዝሕ ግዜ ክሳብ ናይ ሕጂውን ካብ ናይ ቀደም ጤልያን ግዜ ኣትሒዙ ጋዜጣታት ኣለና ናይ ግዜ እንግሊዝ ኣለውና ወላ በቲ ዝሓለፉ ናይ ደርግዲ ናይ ገለ መግዛእታት ዝነበሩ ክሳብ ዝሕጂ ብድሕርና ጽነቱን ኩሉ ሙሉእ ሰነዳት ኣለና ጽቡቕ ኩነታት ይኻደሎ ክንገብሮም ዝግባአና ጥንቃቐታት መጀመርያ እቲ ቦታ እቲ ናቱ ቴምፕሬቸርን ሪሌቲቭ ሂዩሚዲቲ እቲ ናቱ ጠልን ግቡእ እቲ ናዓውድ ሰማማዕ ክኸውን ኣለዎ ካብ ናይ ፀሓይ ብርሃን ክንከላኸለሉ ኣለና እቲ ዝኾነ ደሮና ይኹን ረስሓት ክህልዎ የብሉን ዝኾነ መግቢ ምትካኽ ሽጋራ ገላ ኣብኡ ክህሉ የብሉን ካብ ሓዊ ንምክልኻል ካብ ባርዕ ንምክልኻል ሕጂ እዚ ኩሉ ጥንቃቐታት ክንገብረሉ ኣለና ማለት እዩ ቤት መዝገብ መምሕዳር ዞባ ማእከል ብኣሃዱታት ነባር ሰነዳት ዕለታዊ ኣታውን ወፅአን ዝኸውን ደብዳቤታት ከምኡውን ካብን ናብን ትካላት ዝስደድ መልእኽትታት ዝቖመዩ ኣብ ምምሕዳር ከባቢ ባቅላ ንኡስ ዞባ ናቕፋ እትርከብ መደበር ጥዕና ኣባላታ ናብ ርሑቕ ከባቢታት እምኬማ ጣሕራን ዕጫትን እናተንቀሳቐሱ ብዘሰላስልዎ መደባት ኣገልግሎት ክታበት ኣብ ምስፋሕ ውፅኢታዊ ስራሕ ተዓምም ከም ዘላ ሓላፍታ መደበር ጥዕና አቶ ሐመድ መሐመድ ስዒድ ገሊጾም نيرينا أب ذهب حبريتا أتو حمد أبتا مدبر تعنا كتتل قدمن دحرن حرسي وهد فوسات حتى حمشت عامة الزعد ميم هتسانات كتابة هدن هتسانن حكمنا تمحلالفتن زيت محلالفتن حمامات كم أون استفلاليت عنا وقصقاساتن السمهراتاتن زت عالل أقول قلتات كم زو وهاب تغيسو أبتا مدبر تعنا زقلا قلا نفسه صرات 800 تاويت بتيحن مهلا ونابليتهم أكيد سرح من محدار كبابي بعلا أتو إدريس علي محمد دما اتا مدبرت عنا اتهبا اقلقلوت ببقوانو انا معبله بممصو امو حاست عنا حبرة السبحة فشا نايردن هتسان دما فلاي عبي ابركتو تقبر كم زلا رديوم نبرتي بوغونم ابتا تكالت عنا بزوهابهم مياوي استمرون مخرن ابطقمنا قداسنتن زمناو حكمنان مكل خال حماماتن زتصنحهم مرداتا انا برخص لزمصيه كونتات عنهم من محياش كم زرعي حبيرهم كورات عزبتنا صعب أهجراو زينايو مكتالكم كتقصلو دقيمنا بخبر نعدم بريزيدنت تونسيا قيس سعيد اب ليبيا ناي كلتا معالتات ناي سراح مبصحن مفصام لو ما 10 شوعات مغابيت كتما تريبول اتيوم بريزيدنت سعيد دحري كلتا شحن 10 تخلتن اب ليبيا عدت الزكايد زلو ناي فلما مراحه تونسيا علامات عدت تونسيا نتي اب ليبيا استمسرته غزياو مساغر منغستي زلو ادغف نمرغغاصن اب مسرح سلام ليبيا كتتصاوتن اتخيل مقلول ترى نمغلاصن مخاني تعاليهم از خمزيلن كله بايتو صتا خاب كلتا شحن 10 تحدن اب لعلي ليبيا زوسن እገዳ አጽዋር ፋይዳ ከምዘይ ተረኽቦ ሓድሽ ዝወፀ መጽናዕታዊ ጸብጸባት ሕብራት ሃገራት አፍሊጦም ነተጻረርቱ ወገናት ዝድግፉ ግዳማውያን ኃይልታት እቶም ቀንዲ ነዚ ጥሕሰት ዝፍጽሙ ዘለዉ ምዃኖም እዩ ሕብራት ሃገራት ኣብ ጸብጻብ ስፊር ዘሎም ኣብ መንጎ ተጻረርቱ ወገናት ሊብያ ድሕሪ ዝተኸተመ ስምምዕ ምቁራጽ ተኹስን ሰላምን ካብ ክልቲኦም ወገናት ዝተመርጸ ግዝያዊ መሰጋገር መንግስቲ ب16 መጋቢት ቃለ መሐላ በመፈጻም ስርሑ በወግዒ ከምጀመረ ይፍለጥ ባይቶ ጸጥታ ሕብራት ሃገራት ክሳብቲ ኣብ ምዝዛም ናይ ዝዓመት ዝካየድ ምርጫታት ንሊብያ ክመርሕ ንስተመርጸ ግዝያዊ መንግስቲ ዘለዎ ደገፍ ብምግላጽ ተግባራውነት ናይ ስምምዕ ሰላም ክረጋገጽን እገዳታት ክኽበርን ኣዚዝሎም
መንግስት አሜሪካ በጉዳይቲ መንግስት ቻይና ኣብ ርእሰ ምምሕዳር ሆንግ ኮንግ ዘተኣታተወ ፀጥታዊ ሕጊ ኣብ ልዕሊ ተወሰኽቲ 12 ሰብ መዚ ቻይና ሓድሽ እገዳ ወሲኑ እቶም እገዳታት ዝተነብረሎም ላዕለዎት ኣባላት ዴሳው ሰልፊ ቻይና ምዃኖም ዝሓበሩ ፀብፀባት እቲ ስጉምቲ ነቲ ኣብ መንጎ ክልቲአን ሃገራት ዘሎ ምትፍናን መሊሱ ዘዕርግ ምዃኑ ሓቢሮም ጸሓፈ ጉዳያት ወፃኢ ኣሜሪካ አንቶኒ ብሊንከን ኣብ ዝሃቦ መግለጺ እቲ ስጉምቲ መልሰ ግብሪ ናይቲ መንግስቲ ቻይና ንመስርሕ ምርጫ ርእሰ ምምሕዳር ሆንግ ኮንግ ንመቐልባስ ዝወሰደ ስጉምቲ ምዃኑ ይፍሊጡ ኣሜሪካ ቀዲማ ኣመሓዳሪት ሆንግ ኮንግ ኬሪ ላም ኣብ ልዕሊ እትርከቦም 10 ላዕለዎት ሰብ መዚ ቻይና ተመሳሳሊ እገዳታት ምውሳና ይርስዓን እዚ ብምምሕዳር ፕረዚደንት ጆ ባይደን ዝተወስደ ስጉምቲ ላዕለዎት ወከልቲ ክልቲአን ሃገራት ሎም 17 መጋቢት ኣብ ኣላስካ ተራኺቦም ኣብ ምምሕያሽ ዝምድናታት ዘተኮረ ዝርርብ ከካይዱ ቆፀራ ሒዞምሉ ኣብ ዘለው እዋን እዮም ብሰንኩ ድማ እቲ ድሕሪ ምምፃእ ፕረዚደንት ጆ ባይደን ናብ ስልጣን ናይ ፓርላማ ምዃኑ ዝተገልጸ ርክብ ኣብ ምምሕያሽቲ ኣብ ቀራና መገዲ ዝርከብ ዝምድናታት ዝህልዎ ኣስተዋፅኦ ምህሙን ምዃኑ እዩ ዝጥቀስ መንነቶም ዘይተፈልጠ ዕጡቃት ትማሊ 16 መጋቢት ኣብ ደቡባዊ ምዕራብ ኒጀር ብዘካየድዎ መጥቃዕቲ ብውሕዱ 58 ሰላማውያን ሰባት ከም ተቐትሉ ማዕከናት ዜና ንመግለፂ ሰብ መዚ ፀጥታ ናይቲ ሃገር ብምጥቃስ ኣቃሊሐን በቲ ንማሊን ቡርኪና ፋሶን ናብ ዘዳወብ ከባቢታት ዝተፈፀመ መጥቃዕቲ ዛጊት ቁፅሮም ዘይተነፀረ ሓያሎ ካልኦት ከም ዝቆሰሉ እቲ ሓበሬታ ብተወሳኺ ፍሊጦም ሓላፍነት ናይቲ መጥቃዕቲ ዝወሰደሉ ኣካል ዛጊት የለን ኣብ ፓርላማ ወርሒ ጥሪ 2021 ናብ ደቡባዊ ምዕራብ ኒጀር ተኻየደ ተመሳሳሊ መጥቃዕቲ ልዕሊ 100 ሰባት ከም ተቐትሉ ዝሕብሩ ፀብፀባት እቲ ሰብኣዊ ክሳራ ኣብ ታሪኽ ሃገር ኣብ ሓደ ግዜ ካብ ዘጋጠመ ክሳራታት እቲ ዝለዓለ ምንባር ይጠቕሱም ኣብ ዞባ ምዕራብ ኣፍሪቃ ብሓፈሻ ማሊ ኒጀርን ቡርኪና ፋሶን ድማ ብፍላይ ብዝካየድ ተደጋጋሚ ሽበራዊ መጥቃዕትታት ፀጥታዊ ዘይምርግጋእ እቲ ዞባ እናንቆልቆለ ይመፅእ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይሕብሮም ነቲ ፀጥታዊ ወጥሪ ንምብዳህ ኣብቲ ዞባ ተዋፊሩ ዘሎ ብፈረንሳ ዝምራሕ ዓቃብ ሰላም ሰራዊት ሕቡራት ሃገራት ዛጊት ዝጥቀስ ውፅኢት ከም ዘይተረኽቦ እዩ ዝሕበር تركن غريخن بغداي دهساس بحرياوي غاز اب مبرقاوي ماكلاي بحري اب مونغان تفطير زلو زي مقداو نمهدا داغماي زتجميرن لعلو سمز خلتين هاغرات مال 16 مغابيت اب كتما اتين استراخيبهم كم تزراربو معكنا زينا قاليحن اب تركب بزعبا استبصح سممع زغلص حبريت اب كانت زيله نتوسخ دبلوماسياو زته بايتا خطات حكم زخل غنا منغستات كلتين هاغرات حبيرم اللهم عدي مستخايله تمساسال ركبات اب مونغو كلتين هاغرات زلو فلليات كصبب بزي مخالو زጥቀሱ ጽይት ከም ዘይተረኽቦ ጸብጻባት ይጠቕሶም ቱርክን ግሪኽን በቲ ጉዳይ ካብ 2002 ንድሓር ጥራይ ብውሕዱ 60 ርክባት ከም ዘካየዳ እዩ ዝጥቀስ በቲ ጉዳይ ኣብ ልዕሊ ቱርኪ እገዳ ከጽድቕ ከም ዝኽእል ከጠንቀቕ ዝጸንሐ ኤውሮጳዊ ሕብረት ኣብ መወዳእታ ናይ ዝወርሒ እዚ ርክብ መራሕቲ ከካይድ ትጽቢት ይግበር تركي دهساس بحرياوي غاز تكايدول زلا مبرقاو ماكلاي بحري لولاو غزاتا مخانو كتمغتن كلا غريخ بوغنا اجتا كم زخونيا اتغلص حيلاير سوريا اسرائيل كم استكوست زغلص ميسايل علام اوكي وقعه كم زبر عن فليطم اتنايت مال 16 مغابيت متقعتين رأس ختما دماسقو علام ازغبر منباريو حيلي اير سوريا غليص زلوم اب سوريان زلو وتهدراو معسكرات ايران علام ازغبر تدغاغام متقعتات كتكايد زصنحت اسرائيل نز حدش فصامه املكيتا زهابوت مغلصي زاغيت يلن اسرائيل اب 2020 ناب سوريا اب لعل زركب وتهدراو علامات ايران لعل 50 متقعتات كم زكايدت صبصابات يطقسوم اسرائيل تمالي 16 مغابيت عوت منبارو زغلصته فتنه صره ميسايل كايدام اتستفتن اصوار بالستيك ميسايل يخون كروز ميسايل علامه اوكي وقع زمكن مخانو منستر مكلخال اسرائيل حبيرلهم اتفتنه اب مدنفع عقم مكلخال اسرائيل العلا بركتهم زلو ات منستري وسيخو غليصوم اسرائيل اب موداتا 2020 تمساسال اصوار نفتنه كم زبقعت صبصابات يطاسوم أموداتا
መንግስቲ ዴንማርክ ኣብ ወሽመጥ ጊኒ በአሰካፊ ደረጃ ዓሪጉ ዘሎ ተርእዮታት ቀርሰና ባሕሪ ኣብ ምምካት ዝነጥፍ ኣሃዱ ሓይሊ ባሕሪ ናብቲ ዞባ ከም ዝልእኽ ብ16 መጋቢት ኣፍሊጦም ኣብ ጽላት ኣህጉራዊ መጓዓዝያ ባሕሪ ብቐዳምነት ካብ ዝጥቀሰ ሃገራት ዝኾነት ዴንማርክ እቲ ኣሃዱ ካብ ዝመጽእ ወርሒ ሕዳር 2021 ንሓሙሽተ ዋርሕ ኣብ ገማግም ምዕራብ ኣፍሪቃ ከም ዝዋፈር ሓቢራ ኣላ ኣብ ሰደድ ዘይተጻረየ ነዳድን ባህርያዊ ጋዝን ንዝነጥፋ መራኽብ ዕላማ ዝገበረ ኣብ ወሰናስን ወሽመጥ ጊኒ ዝካየድ መጥቃዕታትን ቀርሰናን ወሲኹ ከም ዘሎ ጸብጻባት ይገልጾም ብገምጋም ዕለታዊ ልዕሊ 40 መራኽብ ዴንማርክ ብወሽመጥ ጊኒ ከም ዝንቀሳቐሳ እዚ ድማ ልዕሊ 1.6 ቢልዮን ዶላር ናይቲ ዓመታዊ ካብን ናብን ሃገራት ምዕራብ ኣፍሪቃ ዝካየድ ንግዳዊ ምንቅስቓስ ከም ዝውክል የረዶም ኣብ ዝሓለፈ ወርሒ ለካቲት ኣብ ልዕሊ ዋንነት ቱርኪ ዝኾነት መርከብ ድሕሪ ዝተኻየደ ቀርሰና ሰራሕተኛታታ ድሕሪ ዝተኻየደ ምርድዳእ ናጻ ከም እተለቁ ይዝከር ዝኸበርኩም ተዓዘብትና ዜና ፈጺምና ኣለና ብምክትታልኩም ነመስግን ብርኽለይቲ